زخبركا أب وشت تجراي كتباتن قطراتن أوصا أملا إثيوبيا زلها حزب تجراي أب زحالف الاتحاد تكمتي سلاي بكل جنبارات متقعتي جمير خبز نارا ذكريو الاتحاد بجنبار هارو كاو عفار بجفرة أنفت متأنا سفيح متقعتي جميرو علت بتماساسا لجيزي دما بجنبار وجالة تماساسا لي سفيح متقعتي جميرو بخالي قص دما بوقلتنا كاب وقلتنا ناب صحي موجة أنفت أبزنا ورحيلناون متقعتي جميرو بخالي قص دما بكون زتفقسة بكاب وقلتنا بكون غيرو كاتتا ناب كونن كم اون كاب وقلتنا تجنسيلو بقطتا ناب هاموسيتين متقعتي جميرو نيرو بتماساسالي جيزي دما افتي جنبار مالتك او جنبار غرغرة اب زنبرة دفعنا اب زنبر مكالة هاليناون سفي متقعتي جميرو كاو يمان دما أمونغو غاشنان لاليبلان ذلو ترقيان مقراطون كاب غرغرا وريدو بركت والحيلون متقعتي مجمارو ذكري تمطنا سفيح متقعته بكل جنبارات كبال كله أفز جنبارات سي مطنا سفاحتي مطنا سفيح متقعتات جميرو كاو كشاب على تحمشتون زمتقعت لينا تخايدة صنعي نزي بالتماساسالي أب جنبار أب معرابون بالتماساسالي أب جوبر كاب دب أب جنبار دب بواهر أب جوبر حزنا مكالا خالي حزنا رحيدناون بالتماساسالي علت 4 تكمتي تماساسال متقعت جميرو بطالالي كاب علت حدا جميرو زجمر متقعتات نقصله صنحي بطال الله كلن تنجنبارات تسلفو زنبره درجة ملأ حيلي ناي صلاي تساتفوا لينر كلهم توم ناي تصدقافات ميكانيز أهدوتات بوانا نتون شاد شاي كال أي ميكانيز كفلوطرات كمون كبابي كإسران شعاتن إغرانيا كفلات سراويت سلسة كوماندو برغيد شعات ريبابليكان بزبل زسيوم مناي كوماندو شالكاتات زطالة المتقعتي نيرو قدم بيلو نتخاطات القدمي إلى تحادة نتخاطات التربعة معالتاتون أبز جنبارات زي بخبت برتاتن نفرتن دروناتن تلقفة دبداباتن أنا عشت متقعتاتن كايدة دحر مصنحيو زي متقنا سفتيح متقعتي زي جمرو زي متقعت زي كم زي جمر نفلت نيرنا زي متقعت زي نمشال زخل حايلن أو أصحي حايلون الدالين أنا بب جنبارو كابو تماساسالي كما جيرنا نزمت قعت زي خمن مكتو زمت قعت زي مكيتنا وناصر مت قعت خمن سجر ملؤ مدلات جيرنا نيرنا أنا زي وجناون كاب لعلك الشاب تحت تا تماساسالي مرد دا حزنا أنا صنعنا صلاة جمرو مت قعتي إلى تحدى أب هارون أب تجنبارات زي أب هارو أب جنبارو جالس جمر متقعتي لا تحد ملو معلتي
ناتقع وعيلو علت خلتون بتماساسالي ناتقع وعيلو علت سلسته صار متقعتي ناتنا جميرنا علت سلسته علت أربعة كشاب علت حمشته تصار متقعت أصيلو بوارنانت علت أفضل نايمتن نايم جمرة معلتات زنبرة خبير نايم كل خالو جنيرو تصار متقعتون بتماساسالي صلاي نتناتنا تصار متقعتن من كل خالن بوتو أبز نور بوتا دون مبالن بزح صار غيرو سلازي علت حدا علت خلته من كل خال نيرو علت سلسته صار متقعت جميرنا صار متقعتون خبز زبل نيرو بوزح أنفتات بعلت علت أربعتون صار متقعت خبز زبل نيرو كاب علت حمش تجمير مفراس جميرو بيت جنبارتي زنورة صار متقعتات متقعتنا صن متقعتنا نصلاي مولو دحر مبتان يترفدو أفتي موجسي نتمتقعت زي موجس زغورو أربع رحلات كابهارو 7 كيلومتر زي ما الرحلات نصو صراريقنا تي برخت بوتاتات بمولو تصراريقو صلا مولو بمولو تبتينو ጭፍራውን ተቆጣጢርና ያለና بغالي قص بجنبار وجالة تبصالي ذي جمرة صار متقعتي تو أفتخابي حريو جذا زبال زنبرة ناي أمباسل جوبو مالت ناي متشرشا بريخ بوتو بيزن يبال بيزن ملو بملو صار متقعت تواصيرنا تناي مجمرة معلتي ناي صار متقع ناي مكل خال نيرو أفتخال أي معلتي صار متقعت جميرة بيزنت ناي متشرشا ناي أمباسل برخ بوتان كأون سأقام دما مالت معراباوي وجالة تسابا ديما نقافرا ذبال بوتاتان كاو حليفون كل بايني فاجي ذبال بوتاتات بصار متقعت كنقاطر خيلا لنا بصار متقعت زي صلاي متقعت زغبر صلو زلو صلاي مولو بمولو كشاب هيك من مساسب زخلنا بوتا أميتنا الله بتماساسالي تصار متقعت جمر صلاي تي متقعتي غيرو نتي زحزنا بوتاتات ملكات طرح زي كونس نتنوح جيزون مكالا على حزبو زنور بوتاتات القينا نقط صالي مدمساس عاوز زخل كوناتات أميتنا الله كافي ب وقلتنا ناب صاي موج أنفتون كشاب تمالي قطرن ليتن صفح زي بارت متقعتات ناقور صنحفت مكال هالي حزنا ورحيلنا تما لومون فخصنا لزخيد ظل متقعتي أصل الله بتماساسالي أفتوانا دفعنا كبابي قرقرا جنبارون كشاب تمالي مشت بطعمي صعون تداقاقامن قطرن ليتن متقعتا ناقور صنحين ب كاو معراب دو أنفتنا بقرقرنا لالي ولا أنفت وريدو لالي ولا ترقاك قرص زحاسة أربعة كفل سرايتات زحاسة صلاون ملو بملو تنعم جمرة كل تسلسل معلتات ناتك عاد حرمسنا تمتقعتو اسمه مستسبرة دوي لك حسب زخال القناتات الله سلازي تمتقعتي أصلا أبز جنبار زي زنور قدم حزي دقاقيم زفتونن زفشلن كاب وقلت أنا تبقيسو بكون غيرو قاشنا نمورات
ፈቲኑ በዚ ክልተ ክፍለ ሰራዊታት ተሰሊፉ ነይሩ ካብኡ ብዙሕ ከይርሓቕ ድማ ካብ ወገልጤና ተበጊሱ ኮን ንየማን ንፀጋሙ ገዲፉ ደይቡ ሓሙሲት ዝበሃል ትበሃል ንእሽተይ ከተማ ኣብቲ ዋና ፅርግያ ወልድያ ደብረ ታቦር ቆሪፁ ኣብዚ እውን ተመሳሳሊ ክልተ ክፍላተ ሰራዊት ነይሮም ስለዚ ቆሪፅና ኣብ መንጎቲ ዋና ድፋዕና ናብ መንጎቲ ናይ ድሕሪት መስመሩን ደጀኑን ሙሉእ ቆሪፅዎ ነይሩ እዚ ብዕለት 3 ጀሚሩ ናፈተን ድሕሪ ምፅናዕ ዕለት 4 ቆሪፅዎ ነቲ ፅርግያ ስለዚ ሓይልና ክልተ ከፊሉ ነይሩ ኣብዚ እዋን እዚ ብተመሳሳሊ ነቲ ኣብ ግንባር ገርገራ ኣብ ድፋዕ ዝነበረ ዝከላኸል ዝነበረ ሓይልና እውን በዛ ኣንፈት እዚ ብቐጥታ በፀጋማይ ጫፉ ካብ ኮን ንየማን ዝገደፈ ገዲፉ እውን ኣብቲ ንቅድሚት ዝከላኸል ዝነበረ ሓይልና ብጎኒ ኣጥቂዑ ከፍሪ ዝፈተነሉ ኩነታት ነይሩ ስለዚ ኣብዚ ከባቢ እዚ ብዝተወሰነ ደረጃ ፈታኒ ዝኾነ መጥቃዕትታት ኣቢሉ ነይሩ ስለዚ እዚ ምስ ኮነ ፀረ መጥቃዕቲ ብምባር ነቲ ከባቢ ዘሎ ሓይሊ ልክዕ ከም ቀደም ከምቲ ዝሓለፈ ክንድምስሶ ስለ ዝነበረና ካብኡ ወፃኢ መማረፂ ዝበሃል ስለ ዝነበረ ፀላኢ ናትና ሓይሊ ኣብኡ ዘሎ ቆሪፁ ክድምስስ ዝሓሰቦ ናትና ሓይሊ ኣብ ዘሎ ክከላኸልን ካሊእ ናይ ፀረ መጥቃዕቲ ድሕሪት ዝመፅእ ሓይሊ ኣብ ድማ ነቲ ፅርግያ ቆሪፁ ዘሎን ፅርግያ ብካልኣይ ኣንፈት ክቆርፅ ዝፍትን ዝነበረ ፀላእን ዝድምስስ ካሊእ ሓይሊ ካብ ድሕሪት ክነንቀሳቀስ ነርና በዚ ምክንያት ሓይሊ እንቀሳቂስና እኹል ዝበሃል ሓይሊ ነቲ ከባቢ ዝምጥን ሓይሊ እንቀሳቂስና ኣብዚ ኣንፈት እዚ እውን ዝነበረ እውን ዝነበሩስ 4 ክፍለ ሰራዊታት እውን ሙሉእ ብምሉእ ክንደመሰሶም ክኢልና እቲ ብጎኒ ዘጥቅዕ ዝነበረ ነቲ ድፋዕና እውን ነቲ ድፋዕ ዝነበረ ሓይሊ ድፍዑ ከይለቐቐ ዓርሲ ኺዱ ንፀጋም እውን ደው ኣቢሉ ዘፅንሖ ስለዚ ፀጋማይ ክንፉ እውን ሕልው ዝገብሮ ካብ ውሽጡ ሓይሊ ተጠቒሙ ደው ኣቢልዎ ዳሕራይ ንሱ እውን ብፀረ መጥቃዕቲ ክበታተን ክኢሉ ስለዚ ኣብዚ እዋን እዚ ኣብ ዘተኣማመን ፀላኢ ሙሉእ ብምሉእ ዝገበሮ ተበግሶ ፈሽሉ ናትና ፀረ መጥቃዕቲ ድማ ዝጀመረሉ ደረጃ ኢና ዘለና ፀላኢ ብጠቕላላ በዚ ናይ መጥቃዕቲ ፕላኑ በቲ ናይ መጥቃዕቲ ተሊምዎ ዝነበረ ብግንባር ደብረ ታቦር ወይ ብግንባር ገርገራ ዝነበረና ሓይሊ ሙሉእ ብምሉእ ብምድምሳስ ብድሕሪቱ ብምቁራፅ ሙሉእ ብምሉእ ብምድምሳስ ካልኣይ ብሃሮ ግንባር እውን ንደሮ ግብር ብምቁራፅ ብዝግንባር እዚ እውን ብገርገራ እውን ነዚ ሓይልና እዚ ብምድምሳስ ወልድያ ብምቁራፅ ኣብ ግንባር መርሳ ዝነበረ ናትና ሓይሊ እውን ምድምሳስ ወልድያ ምቁፅፃር ላሊበላ ምቁፅፃር ደሮ ግብር ማለት ኣብዚ ግንባር ሃሮ ዝከላኸል ዝነበረ ሓይልና እውን ንሱ እውን ደምሲስካ ስለዚ ኣብዚ ክልል ኣምሓራ ዝዋጋእ ዝነበረ ሓይልና ብምሉእ ብምድምሳስ እቲ ኩናት ናብ ተዓውደ ውግእ ተዓውደ ኩናት ናብ ትግራይ ኣሰጋጊርካ ቀጥታ መላእ ትግራይ መሊስካ ምቁፅፃር ዝኽእል ፕላን እዩ ነይሩ እዚ ካብ ላዕሊ ክሻብ ታሕቲ ብደንቢ ገይሮም ዝተዳለወሉ ዝተማልአ ምርዳእ ዝበፅሐሉ እዩ ነይሩ ከምዚ ሓሳብ ከም ዘለዎም ንፈልጥ ነርና ተዓውደ ውግእ ናብ ትግራይ ንምምላስ ሓሳብ ከም ዘለዎም ንፈልጥ ነርና ክንዱ ከም ድሌት መጠን ትግራይ መሊስካ ምቁፅፃር ድሌት ከም ዘለዎ ንፈልጥ ነርና ጭቡጥ
እዚ ናብ ተግባር ዘሰጋግር ትልሚ ሒዞም ክንቀሳቀሱ በቲ ፍጥነት እቲ ኣይገመትናን ግን እቲ ጌርናዮ ዝነበርና ምድላው ንኩሉ እኩል ስለ ዝኾነ በዚ መገዲ እዚ ንውድኦ ኣለና ስለ ዝኾነ ኣብዚ እዋን እዚ ናይ ፀላኢ ተወግሶታት ኣብ ኩሉ ግንባራት ኣብ ምዕራብ ግንባር ኣብ ጨውበር ዝፈሸለሉ ኩነታት ኣሎ ኣብ ግንባር ሃሮ ናብ ፀረ መጥቃዕቲ ተሰጋጊርና ጭፍራውን ተቆፃፂርና ኣለና ኣብ ግንባር ውጫለ ንፀረ መጥቃዕቲ ዘመቻችወና ኩነታት ኣመቻችና ኣለና ብተመሳሳሊ ፍቲ ግንባር ገርገራ ዝነበረ ምክል ናይ ፀላኢ መጥቃዕቲ ሙሉእ ብሙሉእ ፈሽሉ ፀላኢ ሓይሉ ተበታተነሉን ዝተደምሰሰሉን ኩነታት ኣሎ ኣብዚ መጥቃዕትታት እዚ ፀላኢ ካብ ዘለዎ ጠቕላላ 34 ክፍላተ ሰራዊት እግረኛ ክፍላተ ሰራዊትን ቶም ተወሳቲ ኣብ ልዕሊ እዚ ዘሎ ሜካናይዝድ ክፍላተ ሰራዊትን ሰለስተ ኮማንዶ ብርጌዳትን ሪፐብሊካን ቦጠለንታትን ካብቶም እግረኛ ብድምር ካብቲ 34 27 ኣሳቲፉ ኣሎ ስለዚ እቶም 27 ብዝተፈላለየ ደረጃ ካብ ምድምሳስ ክሻብ ዕሪኻ ምድኻም ደረጃ ዝበፅሐሉ ኩነታት ኣሎ ሓይሊ ክገብር ዘይኽእለሉ ክገብር እንተደልዩን ግዜ ተረኺቡን ነዊሕ እዋን ተረኺቡን ጥራሕ ምዃኑ እዩ ዘርድእ ብምሉኦም እቶም ፍሉያት ሓይልታቱ ሪፐብሊካን ኮማንዶ ዝበሃሉ ብምሉኦም ኣብዚ ውግእ ተሳቲፎም እዮም ኣብዚ ውግእ እዚኦም እውን ካብ ምድምሳስ ጀሚሩ ብዝተፈላለየ ደረጃታት ካብ ጥቕሚ ወፃኢ ኮይኖም ኣሎ ካብቶም ሜካናይዝ ኣታቱ ካልኣይ ብግንባር ዓፋር ሻድሻይ ብግንባር መርሳ ውጫለ ናይ ሓምሻይ እውን ኣብቲ ናይ ምክልኻል ኣብ ጨውበር ተሳቲፉ እዩ ስለዚ ብድምር እቲ ፀላኢ ልዕሊ 70-80% ሓይሉ ሚእታዊ ሓይሉ ኣብዚ መጥቃዕቲ እዚ ተሳቲፉ እዩ ነዚ መጥቃዕቲ እዚ ኣፍሺልካ ናብ ፀረ መጥቃዕቲ ንምሽግጋር ዘለና ሓይሊ ብዝተወሰነ ደረጃ ተጠቒምና ኣለና ስለዚ ሕዚ እውን ፀላኢ እዚ ካልኣይ ክውደብ ካልኣይ መሊሱ ከጥቅዕ ካልኣይ መሊሱ ክዳሎ ካልኣይ መሊሱ ግዜ ክረክብ ዘይኽእለሉ ኩነታት ንምፍጣር ሙሉእ ምድላው ጌርና ኣለና ህዝቢ ትግራይ ብዋናነት ንኩሉ ህዝቢ ትግራይ ብዘለሉ ዘሕልፎ መልእኽቲ እንተልዩ ሓንትን ብተደጋጋሚ እውን ትሓልፍን እያ ህዝቢ ትግራይ ከቢድ ኪሳራ ከፊሉ ሕዚ እውን ይከፍል ኣሎ ኣብ ክቢ ኣሎ ትኽቢ እዚ ብሓይሊ እዩ ክስበር ንማንም ለሚና ክኽፍተልና ንሓብቶ የለን ብሓይልና ክንሰብሮ ኢና ብሓይልና ምስፋር ጀሚርና ኣለና ድማ ብሓይልና ንምስፋር ብሓይሊ ከይብና ዘሎ ሓይሊ ክንድምስሶ ኣለና ምድምሳስ ድማ ጀሚርና ኣለና ስለዚ እቲ ሕዚ ንሪኦ ዘለና ናይ ህፃውንቲ ሞት ብዘላቕነት ንምፍታሕ ዘኽእለሉ ኩነታት ነቲ ዝሓለፈ ህዝቢ ትግራይ ዝኸሰሩ ኺሳራ ወንቲ ኺሳራ ክንመልሶ ተዘይኽኢልና እውን ብቐፃሊ ኣዴታት ንብኣተን ሓቢሰን ንቐፃሊ ዝለዓለ ሞራል ሒዘን ህዝቢ ትግራይ ብጠቕላላ ዝለዓለ ሞራል ሒዙ ንቐፃሊ ታሪክ ንምስራሕ ዝዳለወሉ ኩነታት ነማቻቸው ኣለና በዚ መሰረት ዘተኣማምን
ናይ ድሕነት ኩነታት ንምፍጣር ሙሉእ ዘይጎደለ ስራሕ ንገብር ኣለና ኣብዚ ክገልፆ ዝደሊ ህዝቢ ትግራይ ደቁ ከመስግነለ ይደሊ እቶም መናእሰይ ብጣዕሚ ብጅግነት ዝዋግኡ ዘለዉ መስዋዕቲ ዝኸፍሉ ዘለዉ እቶም ሰብ ታሪክ እቶም ናይ ሕዚ ወለዶ ተጋደልቲ ካብ ልቢ ከመስግነለ ይደሊ ነዚ ብተወሳኺ እቲ ነባር ኣብ ዝተፈላለየ ሓላፍነት ተሸኪሙ ካብ ላዕሊ ክሻብ ታሕቲ በብደረጅኡ ዕድሚኡ ብዘየገድስ ጥንኡ ብዘየገድስ ነዚ ኩነታት እዚ ንምፍታሕ ነቶም መናእሰይ ንምብቃዕ ኩሉ ካብ ዕቅን ላዕሊ መስዋዕቲ ዝኸፍል ዘለዎም ነባር ተጋዳላይ ኣብዚ ውግእ ዝሳተፍ ዘለውን ከመስግነለ ይፈቱ ካብዚ ብዝተረፈ ህዝቢ ትግራይ ፀገም ኢኻ ሓሊፍካ ሕዚ እውን ፀገም ኢኻ ትሓልፍ ዘለኻ ኣብ ታሪክካ ዝርኢኻ ዘይትፈልጥ ሽግር ትሓልፍ ኣለኻ ፅባሕ እቲ ኩነታት እዚ ግን ሓፂን ክትኸውን ኢኻ ሓፂን ክትኸውን ኢኻ ሓፂን ክንኸውን ኢና ኩላትና ህዝቢ ትግራይ ሓፂን ክኸውን እዩ ካብዚ ብተረፈ መናእሰይ ትግራይ ኣልፃፃል እዩ ነቶም ኣሕዋቶም ኣያታትኩም እዩ ዝበሃል ነይሩ ሕዚ ግን ኣሕዋትኩም እዮም ዝቃለሱ ዘለዉ ነቶም ኣሕዋትኩም ኣብ ዘድሊ እዋን ክትክእዎም ተኪኹም ነቲ ዝተጀመረ ኣብ ሓወት ክተብፅሕዎ እና ህዝቢ ትግራይ ኣብ ዝኾነ እዋን ኣብዚ ሽግር እዚ ካልኣይ ዘይድገመሉ ኩነታት ክትፈጥሩ ይግባእ እዚ ከም ትገብሩ እምነተይ ሙሉእ እዩ ሰራዊትና ጅግና ኢኻ እቲ ጅግነት እዚ ትሰርሕ ኣለኻ ሓድሽ ታሪክ ተመዝግበ ኣለኻ እዚ ሕዚ ትሰርሖ ዘለኻ ታሪክ ኣብ ታሪክ ህዝቢ ትግራይ ብወርቂ ተፃሒፉ ዝነብር እዩ በርትዕ ወዲ እዩ እዚ ኩናት ህዝቢ ኢትዮጵያ ደቅኻ እቲ ኩናት እዚ ደው ክብል ኣይኽእልን ደው ከብሎ ዝኽእል እውን የለን ክውዳእ እዩ ኣብቲ ዝውዳእ ዘሎ ኩናት ድማ ሕዚ እውን ደቅኻ ናብ ደማዊ ክገበር ዝኽእል ውግእ ክተሳትፎም የብልካን በብኸባቢኡ እቶም ብሚድያ እናተቐልቀሉ ዝዛረቡልካ ዘለዓሉካ ፈከርቲ ተዛረብቲ ፅባሕ ኣብ ጥቓኻ የለውን ንዓኻ ገዲፎም እዮም ክኸዱ ሕጂ እውን ንማንም ኢልካ ኣብቲ ኩናት እዚ ደቅኻ ይኹን በዓልኻ ከይትቃፀል ጥንቃቐ ምግባር የድሊ ክሳብ ሕጂ ኣብ ዝሓለፉ ዓመታት ኣብቲ ሓለፉ ኣዋርሕ እኹል ትምህርቲ ተረኺቡ ኣሎ ድሕሪ ሕጂ እዚ ተወሳኺ ትምህርቲ ዘድልዮ ኣይኮነን ተወሳኺ ብደም ምምሃር የድልን እቲ ዝተኸፈለ ደም ይኣክል እቲ ናይ ሎሚ ኩናት ኣብዚ ሎምኡነ ዝተኻየደ ናይ 5 መዓልቲ መጥቃዕትን ፀረ መጥቃዕትን ኣብ ታሪክና ኣብ ሓፂር ግዜ ርኢናዮ ዘይንፈልጥ ሞት ኢና ርኢና ቁፅሪ ዘይብሎም ወታደራት ፀላኢ ሞይቶም እዮም ቁፅሪ ዘይብሎም ክትቆጥሮ ዘይትኽእል ሜዳ ሙሉእ ብካሜራ ተቐሪፀ ኣሎ ብካሜራ ምሕላፉ እውን ብሚድያ ምሕላፉ ቁሩብ ስኽፍ ዘብል ዓይነት ኪሳራ እዩ ሙት ዝሞተ ብጣዕሚ ብጣዕሚ
أنا أو نوع عندنا ناي وج تاريخي رئي زي فلت سمعون زي فلت كجات مسخلي كا زي تقمت عينت كيسارة إيو خفيف زلوا صلاين زي نحنا ناتنا سرايت أطل ترعي كونن كفرس خلو نايب على عزت زقتلون تدميرو ميدا ملو ريسا بريساين خوي زلوا دك خايب توسخا كيسارة يتفل السرايت إثيوبيا زحلفو مدتالون أهلكا دوي تبلون تخيناتي تودي نسخا دوي تبلو ما نم دوي تقبل يخلن دار حجي تخفلو كيسارة ما نم ذكرى كذي قمت ناي درجي سراويت ببخايو نبرك تبالها انبر كالي ترفكا يلن ስለዚህ ንማንም ኢልካ ተወሳኺ ሞት የድልየካ እዚ ልብ ኢልካ ስማዕ ኣንየለይ ኣንየን ሰበር ዜና ሰራዊት ጉጅለ ፋሽስት አብይ አህመድን መላፍንቱን በነፈርትን ከበት ተጽዋራትን ዝጀመርዎ መጥቃዕቲ ሙሉ በሙሉ ምፍሻሉ ዋና አዛዚ ሰራዊት ትግራይ ተጋዳላይ ታደሰ ወረደ አፍሊጡም ንግንባር ጭፍራ ምልቃቅ ማለት ንቤተ መንግስት አዲስ አበባ ምልቃቅ ማለት እዩ ኢሉ ከመከሐሉን ክህንደደሉን ጸንሐ ግንባር ምስ ሙሉ ሰራዊቱ በመድር ዓም ጅግና ሰራዊትና ጸላኢና ሐንሳብና ሐዋሩን ተስፋ ክቆርጽ ዝገበረ ኮይኑ ሰራዊትና ድማም ብቁዕ ዓቅሚ ዝተፈጠረሉ ኩነታት ከም ዝተበጽሐም ተጋዳላይ ታደሰ ወረደ አፍሊጦሎም ወራሪ ሰራዊት ጉጅለ አብይን መላፍንቱን ሰራዊት ትግራይ ኣብ ዝሓዞም 4 ግንባራት ካብ 27 መስከረም ክሳብ 5 ጥቅምቲ 2014 ዓመተ ምህረት بنفرتن كبت تصواراتن تعجبو ككايدو صنحه متن سفيح متقعتي سراويت تግራይ بتري بممكاتن بزوسد برقاوي مليسكا متقعتن ሙሉ በሙሉ በመፍሻል هندود ወራሪ ሰራዊት ጉጅለ አብይን ተስፋሕፋሒ ኃይለም ሐራን ከምዝ ተበታተነን ከምዝ ተደምሰሰን ዋና አዛዚ ሰራዊት ትግራይ ተጋዳላይ ታደሰ ወረደ ግልጽ ገይሮሎም ጸላይ አበርባዕቲው ግንባራት ካብ ዘሰለፎም 34 ክፍላተ ሰራዊት እቶም 27 ክፍላተ ሰራዊት ኣብ ኩናት ከም ዝተሳተፉ ዝገለጸም ዋና አዛዚ ሰራዊት ትግራይ ተጋዳላይ ታደሰ ወረደም ካብዚኦም ካብ 7 ክሳብ 80 ሚእታው ዝኾኑ ዑስባት ተደምሲሶምን ተበታቲኖምን ኣለው በተመሳሳሊ ንግንባር ጭፍራ ምልቃቅ ማለት ንቤተ መንግስት አዲስ አበባ ምልቃቅ ማለት እዩ ኢሉ ከመከሐሉን ክህንደደሉን ጸንሐ ግንባር ምስ ሙሉ ሰራዊቱ በመድር ዓም ጅግና ሰራዊትና ጸላኢና ሐንሳብና ሐዋሩን ተስፋ ክቆርጽ ዝገበረ ኮይኑ ሰራዊት ትግራይ ድማም ብቁዕ ዓቅሚ ዝተፈጠረሉ ኩነታት ከምዝ ተበጽሐም ተጋዳላይ ታደሰ ወረደ አፍሊጡም
ዝኸበርኩም ተመልከት ቴሌቪዥን ትግራይ ዋና አዛዚ ሰራዊት ትግራይ ተጋዳላይ ታደሰ ወረደ ብዛዕባ ኩነታት ዝሃቦ ዝርዝር መግለጺ ድሕሪ ዝተወሰኑ ደቃይቅ ክነቕርብ ኢና ተኸታተሉ وبركبت كم تحزي ساينساو مبركا ودنم وقبو سلكلة معبيتا بستتات كمار قدم مرأيا من النت ودابقا أو دفعم علل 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 ملحانو يحيخو السلام وبركبت كم تحزي ساينساو مبركا ودنم ሰበር ዜና የትግራይ ሰራዊት ዋና አዛዥ ታጋይ ታደሰ ወረደም የፋሽስቱ አብይ አህመድ ቡድንና ግብረአበሮቹ ባየርና በከባድ መሳሪያዎች የከፈቱት የማጥቃት ዘመቻ ሙሉ በሙሉ መደምሰስ መክሸፉን አስታወቁም። የፋሽስቱ ቡድንና ግብረአበሮቹ የትግራይ ሰራዊት የበያዛቸው አራቱም ግንባሮች ከመስከረም 27 እስከ ጥቅምት 4 2014 ዓ.ም በአየርና በከባድ መሳሪያዎች የጀመሩት መጠነ ሰፊ የማጥቃት ዘመቻ ጀግናው ሰራዊታችን በብቃት በመመከትና በወሰደው የጸረ ማጥቃት እርምጃ ሙሉ በሙሉ መክሸፉን የፋሽስቱ ወራሪ ሰራዊትና የአማራ ተስፋፊ ኃይል እንዲበታተንና እንዲደመሰስ ሆኗል ብለዋል። ጠላት በአራቱም ግንባሮች ካሰለፋቸው 34 ክፍላተ ሰራዊት 27ቱ በውጊያው እንደተሳተፉ የገለጹት የትግራይ ሰራዊት ዋና አዛዥ ታጋይ ታደሰ ወረደም ከነዚህም ከ70 እስከ 80 በመቶ የሚሆኑት ቅጥረኛ ሰራዊት እንደተደመሰሰና እንደተበታተነም ገልጸዋል። በተመሳሳይ የጭፍራ ግንባርን መቆጣጠር አዲስ አበባ ቤተ መንግስት መልቀቅ እንደማለት ይቆጠራል በማለት ፋሽስቱ ቡድን ሲመካበት የነበረው የጭፍራ ግንባር በጀግናው የትግራይ ሰራዊት በማፍረስ ለአንዴና ለመጨረሻ ተስፋ እንዲቆርጥ በማድረግ በአንጻሩ የጀግናው ሰራዊታችን አቅምና ብቃት ወደ ከፍተኛ ደረጃ ያሸጋገረ ነው ብለውታል። ተመልካቾቻችን የዚህ ዝርዝር እንደደረሰን የምናቀርብ ይሆናል። ستتات كمار قدم مرأيا من النت ودابقا أو دفعم علل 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 ملحانو يحيخو السلام وبركبت كم تحزي ساينساو مبركا ودنم وقبو سلكلة معبيتا بستتات كمار قدم مرأيا من النت ودابقا أو دفعم علل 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 ملحانو يحيخو السلام وبركبت كم تحزي ساينساو مبركا ودنم وقبو سلكلة معبيتا بستتات كمار قدم مرأيا من النت ودابقا أو دفعم علل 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 ملحانو يحيخو السلام ሰበር ዜና የትግራይ ሰራዊት ዋና አዛዥ ታጋይ ታደሰ ወረደ የፋሽስቱ አብይ አህመድና ግብረአበሮቹ በአየርና በከባድ መሳሪያዎች የከፈቱት የማጥቃት ዘመቻ ሙሉ በሙሉ መክሸፉ አስታወቁም። የፋሽስቱ ቡድንና ግብረአበሮቹ የትግራይ ሰራዊት በያዛቸው በአራቱም ግንባሮች ከመስከረም 27 እስከ ጥቅምት 4 2014 ዓ.ም በአየርና በከባድ መሳሪያዎች የጀመሩት መጠነ ሰፊ የማጥቃት ዘመቻ ጀግናው ሰራዊታችን በብቃት በመመከትና በወሰደው የጸረ ማጥቃት እርምጃ ሙሉ በሙሉ በማክሸፍ የፋሽስቱ ወራሪ ሰራዊትና የአማራ ተስፋፊ ኃይል እንዲበታተንና እንዲደመሰስ ሆኗል ብለዋል። ጠላት በአራቱም ግንባሮች ካሰለፋቸው 34 ክፍላተ ሰራዊት 27ቱ በውጊያው እንደተሳተፉ የገለጹት የትግራይ ሰራዊት ዋና አዛዥ ታጋይ ታደሰ ወረደም ከነዚህም ከ70 እስከ 80 በመቶ የሚሆኑት ቅጥረኛ ሰራዊት እንደተደመሰሰና እንደተበታተነም ገልጸዋል። በተመሳሳይ የጭፍራ ግንባርን መቆጣጠር ማለት አዲስ አበባ ቤተ መንግስት መልቀቅ እንደማለት ይቆጠራል በማለት ፋሽስቱ ቡድን ሲመካበት የነበረው የጭፍራ ግንባር በጀግናው የትግራይ ሰራዊት በማፍረስ ለአንዴና ለመጨረሻ ተስፋ እንዲቆርጥ በማድረግ በአንጻሩ የጀግናው ሰራዊታችን አቅምና ብቃት ወደ ከፍተኛ ደረጃ ያሸጋገረ ነው ብለውታል። ተመልካቾቻችን የዚህ ዜና ዝርዝር እንደደረሰን የምናቀርብ ይሆናል።
معبيكا بسرتتات كمار عدم مرأي مننت ودابغا أو دفعم علل